ታሽዓይ፣ ስግኣት ወይ ሪስክ ምርዳእን ኣተኣላልዩን። ኣብ መንጎ ዕዉታትን ዘይዕዉታትን ዘሎ ፍልልይ፣ ንስግኣት ወይ ሪስክ ብኸመይ ከም ዝቐርብዎን ከም ዘመሓድርዎን እዩ። ነዚ ክትመልኮ እንተኽኢልካ፣ ዕድላት ጽቡቕ ገይሩ እዩ ዝኽፈተልካ። ሕጂ ንጹር ንኹን። ስግኣት ማለት ወይ ሪስክ ብዕዉር ናብ ነገራት ምጽዳፍ ማለት ኣይኮነን። ብመጻኢኻ ምጥላዕ ወይ ዘይጥንቁቕ ምዃን ማለት ኣይኮነን። ንሱ ተሃዋኽ እምበር ዝተሰላሰለ ስግኣት ኣይኮነን። እዚ ንዛረበሉ ዘለና ዓይነት ስግኣት ብጥንቃቐ ምሕሳብ፣ ምድላው፣ ከምኡ እውን ዓብዪ ዋጋ ምስ ዝህልዎ ካብቲ ዝለመድካዮ ኮምፈርት ዞን ክትወጽእ ፍቓደኛ ምዃን ዘጠቓለለ እዩ። ፈለማ ሪስክ ብኸመይ ንርድኦ? ኣብ ህይወት ዝወሰድካዮ ኩሉ ውሳነ ገለ መጠን ሪስክ ኣለዎ። ንግዳዊ ስራሕ ምጅማር ይኹን፣ ገንዘብካ ምውፋር፣ ወይ እውን ሞያኻ ምቕያር። እቲ ቀንዲ ነገር ነቲ ከጋጥም ዝኽእል ረብሓ ምስቲ ክመጽእ ዝኽእል ክሳራ ምምዝዛን እዩ። ንገዛእ ርእስኻ ሕተት፣ እቲ ዝበለጸ ከጋጥም ዝኽእል መኽሰብ እንታይ እዩ? እቲ ዝኸፍአ ከጋጥም ዝኽእል ክሳራኸ እንታይ እዩ? እቲ ዝኸፍአ እንተመጸ ክጻወሮ ይኽእል ድየ? በዚ መንገዲ እዚ ሕሰብ። ኣብ ውሳነ ካብ ስምዒት ወጺእካ ኣብ ርትዒ ኣተኩር። ከም ፍርህን ጥርጣረን ዝበሉ ስምዒታት ንፍርድኻ ክጸልዎ ይኽእሉ እዮም። እቲ ሪስክ ካብቲ ሓቀኛ መልክዑ ኣዕብዮም የርእዩኻ። ንስኻ ግን ብሞጎት ወይ ሎጂክ ክትመምዮ ከለኻ እቲ ልክዕ መልክዑ ክትርእዮ ትኽእል። ንሱ ድማ ናይ ምዕባይ፣ ናይ ምምሃርን ምናልባት ድማ ዓቢ ነገር ናይ ምዕዋትን ዕድል እዩ። ንሪስክ ብጥበብ ምቕባል ካብ ዘለዉ ኣገዳሲ ክእለታት ሓደ ምድላው እዩ። ዝያዳ ድሉው ብዝኾንካ መጠን እቲ ኩነታት ዘለዎ ስግኣት ይቕንስ። ንኣብነት ንግዳዊ ስራሕ ክትጅምር ትሓስብ ኣለኻ። ቅድሚ ምጅማርካ መጽናዕቲ ኣካይድ፣ ዕዳጋ ተረዳእ፣ መወዳድርትኻ ፍለጥ፣ ከምኡ እውን ንዓማዊልካ ብኸመይ ትሕዞምን ኣገልግሎት ከም ትቐርብን ንጹር መደብ ይሃልኻ። ምድላው ንሪስክ ፈጺሙ ኣየወግዶን እዩ፣ ግን ብዓብዩ ይንክዮ። ካልእ ኣገዳሲ ነጥቢ ድማ ብንእሽቶ ምጅማር እዩ። ኩሉ ግዜ ዓብን ንህይወትን ዝቕይርን ሪስክ ብሓንሳብ ክትወስድ የብልካን። ቀስ ኢልካ ፈትኖ። ዝተሰላሰለ ስጉምቲ ውሰድ እሞ ነገራት ከመይ ከም ዝኸዱ ርአ። ንኣብነት ኢንቨስት ክትገብር ትሓስብ እንተለኻ፣ ክሳብ እቲ ኣገባብ ትመሃሮ ምስ ትኸስር ዓቕምኻ ብዝኾነ ርእሰ ማል ጀምር። ሓድሽ ፍርያት ወይ ኣገልግሎት ትዝርግሕ እንተሃሊኻ፣ ቅድሚ ናብ ኩሉ ምስፍሕፋሕካ ብንእሽቶ ዕላማ ዝተገብረሎም ዓማዊል ጀምር። ብንእሽቶ ምጅማር ኩሉ ነገር ኣብ ሓደጋ ከየእተኻ ካብ ጌጋታትካ ክትመሃር የኽእለካ። ቀጺልና ድማ ብዛዕባ ኣተሓሳስባኻ ወይ ማይንድሰት ንዛረብ። ንስግኣት ወይ ሪስክ ንኸይትቕበል ካብ ዝዓግቱ ዓበይቲ ዕንቅፋታት ሓደ ውድቀት ወይ ፌይለር እዩ። ማንም ሰብ ምውዳቕ ኣይፈቱን እዩ። እቲ ሓቂ ግን እዚ እዩ። ሪስክ መብዛሕትኡ ግዜ ናይቲ መስርሕ ኣካል እዩ። ብኡ እዩ ዝስራሕ። ትመሃር፣ ትለማመድ፣ ከምኡ እውን ትመሓየሽ። ሪስክ ወሲድካ ነገራት ከም ዝደለኻዮ ምስ ዘይከዱ ናይ ዓለም መወዳእታ ኣይኮነን። ንሱ ትምህርቲ እዩ። እቶም ኣብ ዓለም ዝበለጹ ዕዉታት ሰባት ካብ ውድቀት ብምርሓቕ ኣይኮኑን ናብዚ ደረጃ በጺሖም። ናብኡ ዝበጽሑ ካብ ውድቀት ብምምሃርን ንቕድሚት ብምስጓምን እዮም። ክትርድኦ ዘለካ፣ እቲ ሰሚዕካዮ ዘለኻ ኩሉ ናይ ዓወት ዛንታ፣ ሪስክ ክወስድ ፍቓደኛ ብዝኾነ ሰብ እዩ ተጀሚሩ። ካብ ናይ ምቾት ቦትኦም ወጺኦም ዘይምትእምማን ተጋጠመ እሞ ድማ ነቲ ዝደልይዎ ይስዕብዎ። ምቹእ ግዜ ወይ ውሕስነት ንዓወት ኣይተጸበዩን። ውሑስ ኣብ ዘይኮነ እዋን እውን ስጉምቲ ወሲዶም። እዚ እዩ እቲ ዘደንቕ ነገር። ንምዕዋት ዘድሊ ድማ ትብዓት። ካልእ ድማ ኣይፋል መዓስ ከም ትብል ፍለጥ። ኩሉ ዕድል ዝሰዓብ ኣይኮነን። ሓደ ሓደ ግዜ እቲ ሪስክ ካብቲ ረብሓ ይዓቢ እዩ። ካብኡ ምርሓቕ ድማ ጸገም የብሉን። እቲ ኣገዳሲ ንውሽጣዊ ስምዒታትካ፣ ኢንስቲንክትስ፣ ምእማን፣ ምስ ዕላማታትካን ክብርታትካን ዝሰማማዕ ውሳነ ምውሳድ እዩ። ሓደ ነገር ኣብ ወረቐት ጽቡቕ ስለ ዝተራእየካ ጥራይ ንዓኻ ግቡእ እዩ ማለት ኣይኮነን። ካልእ ብተወሳኺ ምስ ዝግብኦም ሰባት ምጽማድ እውን ሪስክ ክትሰግሮ ይሕግዘካ እዩ። መምርሕን ደገፍን ክህቡኻ ዝኽእሉ ኣማኸርቲ ወይ ኣዕሩኽ ርኸብ። ንሳቶም ንስኻ ዘይሓሰብካዮ ርእይቶታት ክህልዎም ይኽእል እዩ። እዚ ድማ ዝሓሸ ውሳነ ክትውስን ይሕግዘካ። ብተወሳኺ ደጋፊ ትካል ምስ ዝህልወካ ስግኣት ብዙሕ ኣየፍርሕን እዩ። ኣብ መወዳእታ ሪስክ ወይ ስግኣት ምውሳድ መገዲ ዕቤት ምዃኑ ዘክር። ኩሉ ግዜ ኣብ ውሕስነት ወይ ድሕነት ጥራይ እንተ ተጸጊዕካ ብሓቂ እንታይ ክትገብር ከም እትኽእል ኮቶ ኣይክትፈልጥን ኢኻ። ሪስክ ዓቢ ክትሓስብ፣ ብትብዓት ክትሰርሕ፣ ካብ ደረትካ ክትሓልፍን የኽእለካ። እዚ ግን ቀሊል ኣይኮነን፣ ግን ዋጋ ኣለዎ። ሪስክ ወሲድካ ኣብ ዝተዓወትካሉ ቁጽሪ ነብሰ ተኣማንነት ተጥሪ። ኣብ ዘይተዓወትካሉ እዋን እኳ ተመክሮን ሓይልን ትረክብ። ሃብትን ዓወትን ንደው ዝበሉ ሰባት ብፍጹም ኣይመጹን እዮም። ንሳቶም ናብቲ ዘይፈልጥዎ ዓለም ብፍልጠት፣ ብምድላው ከምኡውን ብንጹር ራእይን ተዓጢቖም ንዝስጉሙ እዮም ዝስዕብዎም። ሪስክ ብጥበብ ተቐበል፣ እቲ ዓስቢ ድማ ካብቲ ብድሆታት ንላዕሊ ኮይኑ ክትረኽቦ ኢኻ። 10ይ፣ ድልዱል ዝምድናታት ህነጽ። ድልዱል ዝምድናታት ኣማዕብል። ድልዱል ዝምድናታት ኣብ ጉዕዞ ዓወትን ሃብትን ክህልዉኻ ካብ ዝኽእሉ ኣዝዮም ክቡራት ጸጋታት ሓደ እዩ። ክሳብ ክንደይ ክኢላ ወይ ንፉዕ ብዘየገድስ፣ ምስቶም ቅኑዓት ሰባት ኮይንካ ዝያዳ ርሑቕ ክትከይድ ትኽእል ኢኻ። ዝምድናታት መሰረት ናይ ንግድን ዓወትን ናይ ህይወትን እዮም። ንሳቶም ደገፍ፣ ዕድላት ከምኡውን ንበይንኻ ክትከፍቶም ዘይትኽእል ማዕጾታት ዝኸፍቱ መርበባት ወይ ኔትወርክስ የዳልዉልካ። ፈለማ ዝምድናታት ስለምንታይ ኣዝዮም ከም ዘድልዩ ንረዳእ። ሕሰቦ። ኩሉ ዕድል፣ ኩሉ ስራሕ፣ ኩሉ ሽርክነት፣ ኩሉ ካብ ሰባት እዩ ዝመጽእ። ዝመርሓካ ኣማኻሪ ይኹን፣ ምሳኻ ዝተሓባበር ብጻይ ወይ ድማ ንትካልካ ዝመርጽ ዓሚል ንዝምድናታትካ ንቕድሚት እዩ ዝደፍኡኻ። ዝምድናታትካ ዝያዳ ድልዱልን ቅኑዕን ብዝኾነ መጠን ናይ ምዕዋት ዕድልካ ዝለዓለ ይኸውን። ድልዱል ዝምድናታት ምህናጽ ብምሃብ እምበር ብምውሳድ ኣይጅመርን። መብዛሕትኡ ግዜ ሰባት እንታይ ክረክብ እየ ብዝብል ኣተሓሳስባ እዮም ዝቐርቡ። እቲ ዝያዳ ትርጉም ዘለዎ ግን ካብ ክልቲኡ ወገን ረብሓ ምስ ዝህሉ እዩ። ንርእስኻ ሕተት፣ ነዚ ሰብ እዚ ብኸመይ ክሕግዞ ይኽእል? እንታይ ከበርክት ይኽእል? ንሰባት ናይ ሓቂ ተገዳስነት ምስ እተርእዮምን ኣብ ዓወቶም ምስ ተበርክትን እምነትን ሰናይ ድሌትን ትፈጥር። እስከ ብዛዕባ እምነት ወይ ትራስት ሓንሳብ ንዛረብ። እምነት መኣዝን ዝኾነ ድልዱል ዝምድና እዩ። ብዘይ ብኡ ዋላ ሓንቲ የብልካን። እምነት ብቐጻልነት፣ ብቕንዕናን ብተኣማንነትን እዩ ዝህነጽ። ቃል እንተኣቲኻ ሓልዎ፣ ክትገብሮ እየ እንተልካ ግበሮ። ምስ ግዜ እዞም ተግባራት እዚኦም ተኣማኒ ምዃንካ ንሰባት የርእይዎም እዮም። እዚ ድማ ምሳኻ ዝሰርሑን ክድግፉኻን ይደፋፍኦም። ካልእ ምስማዕ፣ ሊስኒንግ፣ ንዝምድናታት ዝሃንጽ ወሳኒ ክእለት እዩ። ሰብ ዝብሎ ጥራይ ምስማዕ ዘይኮነ ብሓቂ ምርዳእ እዩ። ብንጥፈት ክትሰምዕ ከለኻ ንርእይቶኦም ክብሪ ከም ትህብ ተርእዮም ኣለኻ። ሕቶታት ሕተት፣ ንጠለባቶም ቆላሕታ ሃብ፣ ነቲ ዘካፍልዎ ዝርዝር ነገራት ድማ ዘክር። ሰባት ሰማዒ ምስ ዝረኽቡን ምስ ዝርድኡን ኣይርስዑን እዮም። ኔትወርክ ምግባር መብዛሕትኡ ግዜ ከም ላዕለዋይ ነገር ይረአ እዩ፣ ግን ናይ ሓቂ ኔትወርክ ናይ ሓቂ ምትእስሳር ምፍጣር እዩ። ቢዝነስ ካርድ ምዕዳል ወይ ኣብ ሊንክድኢን ሰባት ምርካብ ጥራይ ኣይኮነን። ትርጉም ዘለዎም ዝምድናታት ምህናጽ እዩ። ኣብ ሓጎስ ሓዘን ተሳተፍ፣ ኣብ ሕብረተሰብ ተጸንበር፣ ምስቶም ከማኻ ተመሳሳሊ ድሌት ዕላማን ዘለዎም ሰባት ንምርኻብ ድማ ጽዓር። ክትርድኦ ዘለካ ድማ ብዝሒ ዘይኮነ ጽሬት ወይ ኳሊቲ እዩ ዝያዳ ኣገዳሲ። ውሑዳትን ድልዱላትን ዝምድናታት ካብ ብዙሓት ፋሕ ዝበሉ ሌላ ንላዕሊ ክቡራት እዮም። መማኽርቲ፣ ሜንተርሺፕ፣ ካልእ ሓያል ናይ ዝምድና ገጽ እዩ። ነቲ ንስኻ ክትበጽሖ እትምነዮ ዝበጽሑ ኣማኸርቲ ድለ። ካብ ተመክሮኦም፣ ካብ ዓወቶም፣ ከምኡ እውን ካብ ጌጋታቶም ተምሃር። ጽቡቕ ኣማኻሪ ኣብ ዘድልየካ እዋን መምርሕን ርእይቶን ከምኡ እውን የተባብዓካን እዩ። ብተመሳሳሊ ድማ ንኻልኦት ንምምካር ፍቓደኛ ኩን። ፍልጠትካን ተመክሮኻን ምክፋል ንዝምድናታትካ የደልድሎ እዩ። ሕጂ ድማ ናብ ኣገዳስነት ምብህሃል ወይ ኮሚኒኬሽን ንመለስ። ንጹርን ክፉትን ኣኽብሮት ዝመልኦ ምብህሃል ናይ ዝኾነ ዝምድና ህይወት እዩ። ብዛዕባ ዕላማኻ ቅኑዕ ኩን። ምስጋናኻ ድማ ግለጽ። ሓንቲ የቐንየለይ ትብል ቃል ጥራይ እውን ንሓገዞምን ግዜኦምን ክብሪ ከም ትህብ ንምርኣይ ዓብዪ ትርጉም ኣለዎ። ብተመሳሳሊ ካብ ሃነጽቲ ዝርርባት ኣይትህደም። ዘይምርድዳእ ወይ ግጭታት ብኣኽብሮትን ብድንጋጸን ምፍታሕ ንዝምድናታት የደልድሎም። ካልእ ኣገዳሲ ባእታ ተኣማኒ ምዃን እዩ። ክመጽእ ኣብ ዝበልካሉ ግዜ ተራኸብ፣ ክገብሮ ኣብ ዝበልካዮ ግበር። ኣብ ተግባርካ ዘለካ ጽንዓት ኣብ ዝምድናታትካ ተኣማንነት ይሃንጽ። ሰባት ክምርኮሱልካ ከም ዝኽእሉ እንተፈሊጦም ምሳኻ ክሰርሑን ንዕላማኻ ክድግፉን ይደልዩ። ድልዱል ዝምድናታት ምህናጽ ዓቕሊ እውን ይሓትት እዩ። ዝምድናታት ንምዕባይ ንምዕማቖን ግዜ ይወስዱ እዮም። እቲ መስርሕ ኣይተህውኮ ወይ ድማ ቅጽበታዊ ውጽኢት ኣይትጸበ። ብተኸታታሊ ብምሕታትን ናይ ሓቂ ተገዳስነት ብምርኣይን ብሕያዋይ ተግባራትን ንምትእስሳር ኮስኩሶ። ምስ ግዜ እዞም ንኣሽቱ ጻዕርታት ናብ ድልዱልን ነባርን ክቕየሩ እዮም። ካብቶም ብዙሕ ግዜ ዕሽሽ ዝበሃሉ ናይ ዝምድናታት ገጽ ሓደ ዓወት ካብ ካልኦት ምጽባይ እዩ። ኣብ ህይወትካ ወይ ኣብ ከባቢኻ ዘለዉ ሰባት ዓቢ ነገር ምስ ዝዕወቱ ብሓቂ ደስ ይበልካ፣ ተሓጎሰሎም። ዓወቶም ከም ናትካ ጌርካ ኣኽብሮን ጸንብሎም። እዚ ንርክብኩም ጥራይ ዘይኮነ ንድሕነቶም ከም እትግደስ እውን የርኢ። ኣብዚ ናይ ሎሚ ዲጂታላዊ ዓለም ዝምድናታት ምዕቃብ ካብ ቀደም ዝያዳ ቀሊል ኮይኑ ኣሎ፣ ግን ድማ ጽኑዕ ድሌት ይሓትት። ቴክኖሎጂ ንትርጉም ዘለዎ ርክብ ክትክእ ኣይተፍቅደሉ። Don't let technology replace meaningful interactions. ንኡስ መልእኽቲ፣ ቴክስት ወይ ኢሜይል ጽቡቕ እዩ፣ ግን ንቴሌፎን፣ ንገጽ ንገጽ ዝርርብ ወይ ብኢድ ዝጸሓፉ መልእኽቲ ዝትክእ የለን። ኣብ መወዳእታ፣ ዝምድናታት ክልተ ገጽ ዘለዎ መንገዲ ምዃኑ ዘክር። ብልባዊ ኣኽብሮትን ጻዕርን ክብርን ይዓብዩ። እዚ ብዛዕባ ጸብጻብ ምሓዝ ወይ ሓደ ነገር ክትረክብ ምጽባይ ኣይኮነን። ዝያዳ ኣብ ምሃብ ብዘተኮርካ መጠን፣ ዝምድናታት ብባህሪኦም ተመለስቲ ከም ዝኾኑ ክትርዳእ ኢኻ። ኣብቲ ናይ ዓወትን ሃብትን ጉዕዞ፣ ዝምድናታት ኣገደስቲ እዮም። ንሳቶም በይንኻ ክትረኽቦም ብዘይትኽእል መንገዲ ዕድላት ደገፍን ዕቤትን የምጽኡ። ኣብ ዝምድናታትካ ወፍሪ ግበር፣ ብጥንቃቐ ኮስኩሶም፣ እሞ ድማ ከመይ ገይሮም ንዓወትካ ጥራይ ዘይኮነስ ንምሉእ ህይወትካ ከም ዘሀብትሙ ተዓዘብ።